سلام ጥዕናን ንዓኻትኩም ይኹን ዝኸበርኩምን ዝኸበርክንን ኣፍቃር ስፖርት ኣብ ቀጠር ክሰላሰል ዝወርሐ ዋንጫ ዓለም 2022 ብዓወት ሃገራዊት ጋንታ ኣርጀንቲና ተዛዚሙሎ ኣብዚ ሎሚ ሶሉስ 20 ታሕሳስ እናቕረቦ ሰሙናዊ መደብ ስፖርት ሊዮነል ሜሲ ካብ ጎደናታት ሮዛሪዮ ክሳብ ንግስነት ዋንጫ ዓለም ኣብ ትሕቲ ዝብል ኣርእስቲ ተዳልዩሎ መደብና ኣብ ሊዮነል ሜሲ ምትኳሩ ኩዕሶ እግሪ ናይ ጋንታ ጸወታ ምዃኑን ኩሎም ተጻወቲ ጃሞም ዘበርከትሉ ምዃኑን ስለ ዝዘንጋዕና ዘይኮነ እዚ ዋንጫ ዓለም ካብ ዝጅምራት ሒዙ ኩነታት ኣርጀንቲና ምዚ ኮኸብ ተጻዋታይ እናተኣሳሰረ ከም ዓብር እስቲ ክልዓል ስለ ዝጸንሐ ምዃኑ ንኽትግንዘቡልና ኣቐዲምና እናሕበርና ክትከታተሉ ብኽብሪ ንዕድመኩም ሊዮነል ሜሲ 4 ውሉዳት ካብ ዘፍሬት ስድራ ጆርጅ ሜሲ ብ24 መስከረም 1987 ኣብ ከተማ ሮዛሪዮ ኣርጀንቲና ተወሊዱ ኣቦ ኣካየድ ስራሕ ናይ ሓደ ቴንዲኖ ዘፍሪ ፋብሪካ ዝነበረ ክኸውን እንከሎ ኣዲኻ ኣብ ትካል መፍረ ካላሚታ ወይ ከዓ ማግኔት ትሽቅል ነበረት ሜሲ ካብዞም ምስ ኩዕሶ እግሪ ጥቡቕ ዝምድና ዝነበሮም ስድራ ብምውላዱ ካብ እግሪ ተኽሉ ኣትሒዙ ምስ ኩዕሶ ክላለን ኣብ ጎደናታት ከተማ ሮዛሪዮ ምስ ክልተ ዓበይቲ ኣሕዋቱን ካልኦት ደቂ ሓቡ ዝብፅሕዎን ሰለስተ ዝማዱን እናተፃወተ ክዓቢ ኣኽኢልዎ እዩ ነዚ ዕድሚኡ 4 ምስ መልአ ቦላዲኡ ትዕለም ምስ ዝነበረት ግራንዶሊ ዝተባለት ናይ ገዛውቲ ጋንታ ዝተሓቕፈ ሜሲ ብዝያዳ ፍቕሪ ኩዕሶ እግሪ ንኽሓድሮ ዝገበረቶ ግን ናብ ልምምድን ግጥማትን ኣሰንያቶ ትኸይ ዝነበረት ሴላ ዝተባለት ዓባይ እያ 7 ግዜ ሽልማት ባሎን ዶኽ ብምውናን ክብረ ወሰን ጨቢጡ ዘሎ ሜሲ ወትሩ ጎል ምስ ኣቑፀረ ክልተ መመልከቲቶ ኣዳውን ክሳዱን ናብ ሰማይ ብምንቅዕራር ሓጎሱ ዝጽምብል እምበር ነዛ ወዲ 11 ዓመት እንከሎ ብሞት ዝተፈልየቶ ዓባዩ ሞሳ ንምሃብ እዩ ሊዮነል ሜሲ ገና ወዲ 6 ዓመት እንከሎ ምስታ ክሳብ ሕጂ ዝድግፋ ዘሎ ኖዌል ኦልድ ቦይስ ዝተባለት ኣብ ከተማኡ ትርከብ ክለብ ተጸንበረ ከም ኣካል ናይዛ ክለብ ኮይንኻ ብስምቲ ዝተወልደሉ ዓመተ ምህረት 1987 ማለት ማሽን 87 እናተባሉ ምስ ዝጽውዑን ዘይጸዓዱን መዛንኡ ኮይኑ ኣብ ውሽጢ 6 ዓመታት ልዕሊ 500 ግዜ ንልዳት መጋጠምቲ ጋንታታት ጣሓሰ ኣባላት ማሽን 87 እተሓቂፋቶም ዝነበረት ዓባይ ክለብ ኖዌል ኦልድ ቦይስ ኣብ ሜዳኣ ግጥማታ ኣብ ተካይደሉ ዝነበረት እዋን ኣብ ግዜ ዕረፍቲ ብዝተፈላለየ ፍሉይ ጥበብን ቴክኒክን ኩዕሶ እግሪ ንተዓዘብቲ የዘናግዑ ነበሩ ኩነታት ሜሲ ከምዚ ዝተጠቕሰ ጽቡቕ እናሃለወ እንከሎ ኣብ መበል 10 ዕድሚኡ ሕፅረት ሳማቶትሮፒን ዝተባለ ንዕቤት ዝሕግዝ ሆርሞን ከም ዘለዎ ተነፀረ ዋሕዲ ናይዚ ሆርሞን እዚ ድማ ቁመቱ ከም ካልኦት መሳቱ ከምቲ ዝድለ ንኸይነውሕ ከም ዝዓንቀጾን ፕሮፌሽናል ተጻዋታይ ናይ ምዃን ዕድሉ ኣብ ሓደጋ ከም ዘእቶን ተረጋገጸ ወላዲኡ ነዚ ጉድለት ንምፍዋስ ብመንገዲ ኣቐዲሙ ዝኣቶ ናይ ሕክምና መድሕን ገይሩ ነቲ ወርሓዊ $1,000 ዘውፅእ ሕክምና ንክልተ ዓመታት ኣሰላሰሎ እታ ጠርኒፋቶ ዝነበረት ክለብ ኖዌል ኦልድ ቦይስ እውን ንገለ ወጻኢታት ሕክምንኡ ክትሽፍነሉ ቃል ኣትያ እኳ እንተነበረት ድሕራ ግን ኣንሰሓበት ማእከላ ኣብ ከተማ ቦነስ ኤረስ ዝገበረት ኣርጀንቲናዊት ዓባይ ክለብ ሪቨር ፕሌት እውን ንሜሲ ካብ ሕቑፊ ክለብ ኖዌል ኦልድ ቦይስ ክትምንዝዖ ተሊማ እኳ እንተነበረት ንሳ እውን በቲ ኣብቲ እዋን ኣብቲ ሃገር ኣጓኒፉ ዝነበረ ቁጠባዊ ቅልውላው ተጸልያ ንሕክምና ወጻኢታት ሜሲ ክትክእል ዓቕሚ ኣይነበራን ኣብ ውሽጢ ሃገር ተስፋ ሰኣን ወለዱ ንወዶም ምስ ክለብ ባርሴሎና ፈተነታት ንኸካይዱ ዕድል ኣጣጥሕሉ ኣብ እስጳኛ ዝመደበሩ ሆራሽዮ ጋጊዮሊ ዝተባህለ ወኪል ተጻወቲ ኩዕሶ እግሪ ካብ 1998 ኣትሒዙ ኣብ ኣርጀንቲና ካብ ዝርከቡ ናይ ስራሕ መሻርክቱ ንሜሲ ብዝምልከት ዝተፈላለየ ሓበሬታታት ይበጽሑ ነይሩ እቲ ዝመጽእ ዝነበረ ሓበሬታታት ከዓ ኣዝዩ ፍሉይ ጥበብን ክእለትን ኩዕሶ እግሪ ዝውንን ተኣምራታዊ ቆልዓ ስለ ዘሎ ሃየ ከየምድጠካ ዝብል ነበረ ንሱ ድማ ድሕሪ ገለ እዋን ናብ ከተማ ባርሴሎና ንኽመፁ ሓበሮም ኣብ ወርሒ መስከረም 2000 ዓመተ ምህረት ንሜሲን ኣቦን ንኽቕበሎም ኣብ ማዕርፎ ነፈርቲ ምስ ተረኽቡ ንቁመትን ቁንጽብ ኣካላትን ሜሲ ርኤ እዋይ መሳርሕተይ ኣሽኪዖምኒ በልኩ እንተኾነ ግን ንጽባሒቱ ንሜሲ ህፃናት ለን ክለብ ባርሳ ኣብ ዝገብርዎ ጸወታ ምስ ተዓዘብናዮ ኩላትና ብኣግርሞት ኣፍና ሒዝና ይብል ኣብ ፈለማ መዓልታት ብምኽንያት መገሻ ንሜሲ ክርኢ ዘይከኣለ ካብ ተጻዋታይ ኣትሒዙ ኣብ ዝተፈላለየ ጸፍሒ ክለብ ባርሳ ን44 ዓመታት ዝዓየን ኣብቲ እዋን ድማ ንልሙዳት ተጻወቲ ዝሓዘለት ቀንዲ ጋንታ ባርሳ ከም ዳይሬክተር ኮይኑ ዝመርሓ ዝነበረ ካርለስ ሬዛቅ ጸወታ ናይቲ ኣርጀንቲናዊ ን10 ደቂቕ ምስ ተዓዘበ ሜዳ ሓዲጉ ኸደ ወላዲ ሜሲን ወኪላቱን ድማ ሬዛቅ ብጸወታ ሜሲ ዘይዓገበ መሰሎም ይኹን እምበር እቲ ኩነታት በንጻር እዩ ነይሩ
ንሱ ብጥበብ ሜሲ ኣመና ተመሲጡ ንባርሳ ኣዝዩ ዘገድስዩ ኢሉ ስለ ዝሓሰበን ብቕጽበት ንኸፈርሞ ስለ ዝወሰነን ኣብቲ ሜዳ ተወሳኺ ግዜ ምጥፋእ ኣድላይ ኮይኑ ኣይተራዮን። ይኹን እምበር ምስ ምኽዳዕ ሉዊስ ፊጎ ናብ ሪያል ማድሪድን ምስ ምምራጽ ሓድሽ ፕረዚደንታ ክለብ ዦን ጋስፖርትን ኣብ ዘይርጉእ ኩነታት ዝነበረት ባርሴሎና ካልእ ዝውጥጥ ዓበይቲ ጉዳያት ስለ ዝነበራ ቦርድ ዳይሬክተራታ ክለብ ንሜሲ ብውዕል ንምእሳር ተወሳወሱ። ብተወሳኺ እውን ኣብቲ እዋን ንሓደ ካብ ኣዝዩ ርሑቕ ሃገር ዝመፀን ኣብ ቀጻሊ ከድምዕ ድዩ ዘይከድምዕ ዘይተፈልጠ ወዲ 13 ዓመት ቆልዓ ዘይተኣደነ ወጻኢታት ከተውፃሉ ንቡር ኣይነበረን። ምክንያቱ እታ ጋንታ ነቲ ሜሲ መዓልታዊ ኣብ እግሩ ክውግኦ ዝነበሮ ፍወሳ ወርሓዊ $1,000 ከምኡውን ንወላዲኡ ስራሕ ክትረኽበሉን ኣብ ነብሲ ወከፍ ወርሒ ኸኣ $40,000 ክትከፍሎን ነይርዋ። ስለ ዝኾነ ረዛቕ ንጉዳይ ሜሲ ኣብ መዕለቢ ከየብፅሐ ኩነታት ጋንቱ ምስ ተረጋገ ውዕል ክገብረሎም ምዃኑ ቃል ብምእታው ንሜሲን ወላዲኡን ናብ ኣርጀንቲና ኣፋነዎም። ስድራ ጆርጅ ሜሲ ካብ ወርሒ መስከረም ክሳብ ታሕሳስ ካብ ረዛቕ ይኹን ባርሴሎና ዝኾነ ይኹን ጭቡጥ መልሲ ከይሰምዑ ጸንሑ። ብድሕርዚ ነቶም ምስ ክለብ ባርሴሎና ከም ወከልቲ ኮይኖም ዘራኽብዎም ሆራቺዮ ጋጊዮልን ማርያ ሚንጉዌላን ብመወዳእታ ዘይብሉ ትጽቢት ዓቕሎም ከም ተጸንቀቐ ሓበርዎም። እቶም ክልተ ወኪላት ብወገኖም 14 ታሕሳስ 2000 ዓ.ም ንረዛቕ ኣብ ክለብ ቴኒስ ፖምፔያ ቆጸርዎ። ብሓባር ምሳሕ ምስ በልዑ ኸኣ ንጉዳይ ሜሲ ብወግዓዊ ፌርማ መዕለቢ ክገብረሉ እንተዘይኮይኑ ግን ነቲ ኣርጀንቲናዊ ናብ ክለብ ሪያል ማድሪድ ክወስድዎ ምዃኖም ተሪር መጠንቀቕታ ሃብዎ። በዚ መጠንቀቕታ ከቢድ ስጋ ዘሕደረ ረዛቕ ተቐላጢፉ ወረቐት ንኽረክብ ኣእዳው ናብ ጁባታቱ ለኣኸ። ካብ ጅቡ ወረቐት ንምምዛዝ ዘካየዶ ፈተነ ዘይተዓወተ ረዛቕ ንኣሳሳይ ናይቲ ቤት መግቢ ሶፍት ማለት ናፕኪን ንኽህቦ ተማሕፀኖ። ኣብቲ ሶፍት ኸኣ ኣነ ካርለስ ረዛቕ ሆራቺዮ ጋጊዮልን ማርያ ሚንጉዌላን ኣብ ዘለውሉ ዋላ እኳ ኣንጻር እዚ ዘካይዶ ዘለኹ ውዕል ኣብ ቦርድና ተጸራሪ ርእቶታት እንተሎ ብዘለኒ መዝነት ተጠቒመ ዝተራዳዳናሎም ኩሎም ረቑሒታት እንተዳ ተማልዮም ንሊዮኔል ሜሲ ንምፍራም ይሰማማዕ ኣለኹ ዝብል ጽሑፍ ኣስፈረሉ። ብድሕርዚ ኣብቲ ውዕል ሰለስቲኦም ክታሞም ኣንቢሮም ዝተፈላለዩ ንጽባሒቱ ኣብ ሕጋዊ ኣገልግሎት ናታዮ ተረኺቦም ነቲ ስምምዕ ሕጋውነት ኣልበስዎ። እዛ ንህይወት ሜሲ ዝቐየረት ሶፍት እዚኣ ኣብዚ ግዜ እዚ ነባርነቱ ኣብ ኣንዶራ ምስ ዝኾነን ኣካል ትውዕል ዝነበረን ሆራቺዮ ጋጊዮሊ ክትህሉ እንከላ ብዙሓት ወገናት ኣብ ኢዶም ንኽእትውዋ ብሚልዮናት ዝቑጸር ገንዘብ ንክኸፍሉ ሕቶታት እኳ እንተቕረቡሉ ንሱ ግን ንቤተ መዘክር ክለብ ባርሴሎና ከረክባ ምዃኑ ብምግላጽ ንሕቶታቶም ነጸጎ። ብድሕሪ ዝስምዕ ካብ ኣርጀንቲና ናብ ስጳኛ ዘቕንዐ ሜሲ ካብ ኣደይ ክለቡ ኒውዌል ኦልድ ቦይስ ተቃውሞ ስለ ዝመጾ ኣብ ፈለማ ኣብ ምዱብ ጸወታታት ከይተሰለፈ ምሕዝነታዊ ግጥማት ጥራይ እናካየደ ተጓዕዘ። ኣብ ሊግ ካታሎንያ ጥራይ ተሓፂሩ ዝነበረ ሜሲ ኣብ ለካቲት 2002 ዝከታተሎ ዝነበረ ሕክምና ብዓወት ፈጺሙ ኣብ መወዳእቱ ኣብ ፌደሬሽን ኩዕሶ እግሪ ስጳኛ ንኽምዝገብ ካኣለ። ኣብ ቤት ትምህርቲ ኩዕሶ እግሪ ባርሴሎና ማለት ላማስያ ምስ ከም በዓል ሴስክ ፋብሪጋስን ጀራርድ ፒኬን ኮይኑ ትምህርቱ ዝተኸታተለ ልዮ ኣብ ዝቐጸለ ዓመታት ኣብታ ብቤቢ ድሪም ቲም እትፍለጥ ኣብ ታሪክ ኩዕሶ እግሪ ባርሴሎና መወዳድርቲ ዘይተረኽባ ጋንታ ነገሰ። ኣብ መበል 16 ዓመት 4 ወርሕን 23 መዓልታትን ዕድሚኡ ኣንጻር ብሆዜ ሞሪኖ ትስልጥን ዝነበረት ፖርቱጋላዊት ክለብ ፖርቶ ኣብ ዝተኻየደ ጸወታ ንመጀመርያ ግዜ ማልያ ቀንዲ ጋንታ ባርሴሎና ለቢሱ ምሕዝነታዊ ግጥም ኣካየደ። ብ4 ለካቲት 2004 ባርሴሎና ንሜሲ ገና ኣብ ናይ ሕግ ጋንታ እንከሎ ናይ ፈለማ ፕሮፌሽናላዊ ውዕል ብምቕራብ ናይ 30 ሚልዮን ዩሮ መፋነዊ ውዕል ማለት ሬሊዝ ክሎዝ ኣንበረትሉ። ድሕሪ ሓደ ወርሒ ናብ ሌምስ ደይበኻ ነዚ መልቀቒ ውዕል ናብ 80 ሚልዮን ዩሮ ኣዕረገቶ። ከም ሮናልዲኞ ዝኣመሰሉ ገዳይም ተጻወቲ ሜሲ ኣብታ ቀንዲ ጋንታ ዕድል ንኽውሃቦ ንሆላንዳዊ ኣሰልጣኒ ፍራንክ ራይካርድ ድሕሪ ምልባቦም ልዮ ብ16 ጥቅምቲ 2004 ኣብ መበል 17 ዓመት 3 ወርሕን 22 መዓልታትን ዕድሚኡ ኣብ ታሪክ ክለብ ባርሴሎና እቲ ብዕድመ ዝነኣሰ ተጻዋታይ ብምዃን ኣብ ወግዓዊ ግጥም ንኽስለፍ ናብ ሜዳ ወረደ። ብድሕሪ ዝዕለት ሜሲ ኣብ ሜዳ ዝፈጸሙ ቅያታት ፈታውን ጸላእን ኣዳዕዲዑ ዝፈልጦ ዘርዚርካ ዘይውዳእ ትንግርታት እዩ ክበሃል ይካል። ብሓፈሻ ግን በክለብ ደረጃ 863 ጸወታታት ብምስልሳል 706 ጎላት ብስሙ ከመዝግብን 7 ሽልማት ባሎንዶኽን 6 ወርቃዊ ጫማ ኤሮጳን ዝርከቦ ማእልያ ዘይብሉ ውልቃዊ ክብርታት ክግብት ክኢሉ። ኣብ ርእሲ እዚ ወዲ 35 ዓመት ንክለብ ባርሳ 10 ዋንጫ ላሊጋ፣ 7 ኮፓ ዴል ሬይ፣ 7 ሱፐር ኮፓ እስፓኛ፣ 4 ጽዋዕ ሻምፒዮንስ ሊግ ኤሮጳ፣
3 سوبر كاب أوروبا 3 وانጫ كلبات عالم بدمر مس قصر عدميو زدارك 34 صوات أكزيموا نزا زحلف عامت استتصنبرا كلب باريس سان جيرمان دما اب 53 قطمات 23 جولات كبر كتلان كلو مستاغانتا خوين دما حنساب شامبيون ليج حدا فرنسا حنساب دما تعواتي وانጫ سوبر كاب تاغر كوينو نميسي اب كبحتاتو كساب بقدمت مال السنبت نوانጫ عالم قديفكا بزيكا يبلون زبل قال زيبلو نجر اينبرون ميسي ناي أرجنتينان سبانيان درب زيغنة سلزلو دليتن تزخون كمتي بوزحات زقبرو نتا استول دلا هاجر أرجنتينا قديفو مالياتا زحاش عدل عبيد كعس أجرز فتارتلون بحكم النازر داعتون سبانيا كلبس تخولون يرويو نسو أبا كلتشعن سلستن جنا بروفيشنالاو وعل زي فرمي ودع 16 عامة كلو كارلوس ريزاق نفدريشن كعس أجر سبانيا كاستبهللو بزما خروم مسرت سبانياوين مسؤوم منتان كسلف كحبلو فتينوم نيروم يوم يخون امبر كاب هتصانو مدحنتون استقبر لهاجر وكيلو كتصاوت بهاج سلز نبرو نتتصاوعيت عشش بلو أرجنتينا كاب اسبانيا سلز سجت مس باراغواي ناي تحت 10 عامت زعد ميوم تتصاوتي معزنتاو قطم سرعت بعسران شعاتن سنة كل تشحن 4 كا ميسي لك عم بال 10 شعات عامت لدتو نفل ما جيزي سعدان سمياون ماليا أرجنتينا لبيسو أنصار باراغواي أب زكايدو بخر قطمو حنت جول بمتاون كالوت كل تدما بمدلاون تواسي دحر شمون توارح أول حلقة كاتيت كل تشحن حموشن أب كولومبيا بستقانعي ولدر شامبيون من أسيات هجرات جنوب أمريكا ولا كواب سنكتيا قديمو زنبرو تسقم نعبيت زحجز هرمون تتصورنتو دخوم سلز نبره أب شدشته كابتي تشعت قطمات تغيرون نأتوي تصاوت مبر أبتي استسلفلو ساعتات كابو زدل زبله أبركتون نجبره هاجرو سالساي درجة بمحز نابتي أول حسنة نايتي عمتتي أب نيزرلاند بدرجة عالم استخايده ولدر من أسيات نغت حلف حجزا أبزي ناي نيزرلاند ولدر ملو بملو زد تهدسه ميسي كوينو بمقرابكا بشدشته جولات زلعلي أمزقاب شتون بلوز تساوتاي نايت ولدرن كوينو أبرأس موصو نهاجرو شامبيون جبرا أبتو ولدر بزنت أوارقو العل بقعتن بزحف سعوتاتن بركت زبلو كيلاتات مستي أبشحن شعاتن 170 شعاتن نتو ولدر استعوتلو مارادونا كم مساسل وجمرو بوتسي تنطببن ميسي استمسطه نقندي هاجرايت غانتا أرجنتينا زعلم زنبره جوسي بيكرمان بوغنو أب غانتو كتصمبرو عدمه لاخلو ميسي دما نز عدمه زتقبلو ب10 شعات نحاسه كل تشحن حموشن أب مبل 10 شمونت عامت عدميو أنصار هنغاري أبز تجبره محزنتاو صوتا أمبل 33 دقائق تغيروا بمتاو نفالماي جيزيو مستا نسينير تساوت زحقفت هاجرايت غانتا تسلفه اتزقرم جن ميسي مساتوه بماليون زغوتتو فيلموز فانشاك كفنصغو كبل بغورنا عيدو سلازهرمو اب ميدا لعلي كل دقائق كيصنحه بقيح كارد مسغاغيو نسو اب بغور صوتو بخمزي تتقسم ملكع كام ميدا مبرارو ازيو سلازحزنه اب كفل مقير كدان اتيو كنبع تجدده بدحر زي ميسي أرجنتينا بسلاسلتو قطمات نمتصاري وانج عالم يكون محزنتاو قطمات بقوامنت ناتسلفه لعلي سبو كدمق بمجمارو بكرمان كبور عنقي زبل توساقي مصوع اسم هابو أباقا مجمار وانج عالم كل تشعن شدشتن ليو متشبات شوارتا سلزقوانفو ناب جرمن مقوعزو أطارات أركوان تنبره أسلطاني يقن تمالو دا أنصار ايفوريكوس نزنبريك قداماي صوتا اب منبر تغيرتي كوفيلو ككتاتلون كلو اب زغت صلي قطم أنصار سربيان مونتينيغرونغن امبل 74 دقائق نام ميدا بمتاو اب وانش عالم استسلفه بعد مزنا اس ارجنتينا وغنه ابزي غانتو شدشت بادوس تعوتتلو صوتا اوشت حنت دقيق حنت جول كخشين كلو نمزازميت جول نايت قطمكا بعلو اصحفوا اب ساعه 3 قطمات بيكرمان نصوتا كلوت عقمين زنبرو نميسي بغبو كتقملو بزي مخالو ارجنتينا بجرمن بفصم قلاع ترتيعه ناب عدا دحر مملاسا كاب زتفلالي وغنات ازيو زي بحال نقفيتاتات تدربيلو اب ساعه عامته كل تشحن شوعتن ارجنتينا اب فنزويلا اب استخايده ودر كوبا امريكا اب زتخافلتلو ميسي زبلت اولدو تصاوتاي نايت ودر كوا انت تسمي هاجرغن اب فصامه ببرازيل 3 بارو تسعيرا وانچا سانت دحري حد عمت أوردر أولمبيك لتشحن شمونتن بيجينغ دما ميسن غانتون أم فتسمتا نيجيريا سنيفهم تشلمت ورق ميداليا كونو جون ريكيلمي أب ورحي مقابيت كل تشحن شعتن كاب هاجرايت غانتا أرجنتينا تروتا مزوطة ميسي كابو نغوصر 10 تركبا
ንሱ ነዛ ንጉስ ኩዕሶ እግሪ ማራዶና ዝኽደና ዝነበረ ቁጽሪ ምርካቡ ማልያ ጥራይ ዘይኮነስ ምስኡ ከቢድ ሓላፍነቱን ተሰከመ። ኣብዚ ዓመት እዚ ኮኸብ ተጻዋታይ ዓለም ተባሂሉ ብፊፋን ብመጽሔት ፍራንስ ፉትቦልን ሽልማት ባሎንዶር ዝተዓደለ ሜሲ ኣብ ዋንጫ ዓለም 2010 ተኣምራት ክሰርሕ ብኣርጀንቲናውያን ብዙሕ ትጽቢት ተነቢሩሉ ናብቲ ውድድር ኣተወ። ኣብዚ ብዲያጎ ማራዶና ዝተመርሐት ኣርጀንቲና ደጊማ ብጀርመን ካብ ረብዒ ፍጻሜ ዝተገለፈትሉ ዋንጫ ዓለም ሜሲ ንሓሙሽተ ጎላት ጋንቱ ኣብ ምድላው እኳ እንተተዋስአን ብፊፋ ምስ ብሉጻት 11 ተጻወቲ ናይቲ ውድድር እንተተረቑሐን ካብ ወቐሳ ደቂ ሃገሩ ግን ኣየምለጠን። ማራዶና ክገብሮ ዘይከኣለ ዘይገብር ብሉጽ ተጻዋታይ ዓለም እንታይ ይዓብሰልና? ብክለቡ ባርሴሎና ይግደስ ዳ እምበር ብዛዕባ ሃገርና ደኣ ዓጢጥዎ ሞይቱ ዝብልን ካልእን ዘለፋ ዝሓዘለ ተረርቲ ነቐፌታታት ተቐበለ። ኣርጀንቲና ንማራዶና ብሰርጆ ባቲስታ ተኪያ ኣብ ሃገራ ኣብ ዘእንገደቶ ውድድር ኮፓ ኣሜሪካ 2011 እውን እንተኾነ ክሳብ ኣብ ረብዒ ፍጻሜ ብኡራጋይ ብፍጹም ቅላዕ ተሳዒራ ትእለ ሜሲ ኣብ ገዛእ ሃገሩን ብገዛእ ደገፍቱን ተሸደደ። ድሕሪ ሰርጆ ባቲስታ ንኣርጀንቲና ዝተረከበ ኣሌሃንድሮ ሳቤላ ንሜሲ መዝነት ሓለቓ ጋንታ ብምሃብ ነታ ሃገራዊት ጋንታ መስልዮ ዋንጫ መንእስያት ዓለም ተዓዊቶም ብዝነበሩ ተጻወቲ ተኽቲኹ ከም እትምችእ ገበራ። ከም ውፅኢት ናይዚ ድሕሪ 2009 ንሃገሩ ጎል ዘየበርከተላ ሜሲ ኣብ ወርሒ ጥቅምቲ 2011 ንልዳት ቺለ ብምድፋር ድሕሪ 1 ዓመትን ፈረቓን ጾመ ልጓም ሸቶ ፈትሐ። ንሱ ኣብ ትሕቲ ቅድሚ ሳቤላ ዝነበሩ ኣሰልጠንቲ ኮይኑ ኣብ 61 ፀወታታት 17 ጎላት ጥራይ እዩ። ኣብ ትሕቲ ሳቤላ ኮይኑ ግን ኣብ 32 ግጥማት 25 ግዜ ኩዕሶን ሰኪዕትን ኣራኺቡ። እዚ ድማ ምስ ኣርጀንቲናውያን ንዝነበሮ ሻሕካር ዝምድና ንኸመሓይሾ ደገፍ ኮኖ። ሜሲ ኣብ መጻረይ ግጥም ንዋንጫ ዓለም 2014 ልዑል እጃም ኣበርኪቱ ንሃገሩ ናብቲ ኣብ ብራዚል ዝሳለጥ ውድድር ኣስገራ። ኣብቲ ንሱ ብሉጽ ተጻዋታይ ተባሂሉ ዝተሰምየሉ ውድድር ድማ 4 ጎላት ብምብርካት ንኣርጀንቲና መሪሑ ኣብ ፍጻሜ ምስ ጀርመን ተራኸበ። ኣብዚ ልክዕ ከም ማራዶና ልቢ ኣርጀንቲናውያን ክምንዝዓሉ ዝኽእል ዝነበረ ኣጋጣሚ ጋንቱ ንዝረኸበተን ወርቃውያን ዕድላት ብጽፈት ኣብ መዕለቢአን ስለ ዘየብፅሐተንን ኣብ 113 ደቂቕ ልዳታ ስለ ዝተጣሕሰን ሕጂ እውን ንሱን ደቂ ዓዱን ማይ ዓሚኾም ብጓሃ ሓረሩ። ድሕሪ 1 ዓመት ኣብ 2015 ኣርጀንቲና ኣብ ውድድር ኮፓ ኣሜሪካ ብኣሰልጣኒ ጀራርዶ ማርቲኖን ብዓብላሊ ኣበርክቶ ሜሲን ኣንጻር አንጋዲት ሃገር ቺሌ ክትገጥም ኣብ መፈጸምታ በጽሐት። እቲ ጸወታ ባዶ ባዶ ድሕሪ ምፍጻሙ ቺሌ ብፍጹም ቅላዕ ላዕለዋይ ኢድ ስለ ዝሓዘት ሜሲ ንሳልሳይ እዋን ኣብ መፈጸምታ ቀሪቡ ጥራይ ኢዱ ተረፈ። እዚ ኣብ ብራዚልን ኣብ ቺለን ዘጓነፈ ስዕረት ድማ ነቲ ክልምልም ጀሚሩ ዝነበረ ተኣፋፊ ዝምድና ሜሲን ኣርጀንቲናውያንን መሊሱ ሓረረ። ኣብ ዓመቱ ኣብ ወርሒ ሰነ 2016 ኣርጀንቲናን ቺለን ንኻልኣይ ግዜ ብተኸታታሊ ኣብ ግጥም ፍጻሜ ውድድር ኮፓ ኣሜሪካ ሴንተናርዮ ተራኸባ። እዚ ውፅኢትካ ከም ዝሓለፈ ባዶ ባዶ ድሕሪ ምዛሙ ብፍጹም ቅላዕ ብዓወት ቺለ ተወደአ። ኣብዚ ዕለት ፍጹም ቅላዕ ዝሰሓተ ሊዮነል መሲ እናነብዐ ካብ ሃገራዊት ጋንቱ ጥሮታ ከም ዝወፀ ኣወጀ። ዳልቲ ማሕበራዊ ሚድያ ነቲ ኣብቲ እዋን እቲ ሜሲ እናበኸየን ከሎ ተወስደ ስእሊ መመሊሶም ክስሕቅሉን ከላግጹሉን ከለዉ እቶም ወትሩ ዝነቕፍዎ ዝነበሩ ኣርጀንቲናውያን ነዚ ዘሰንብድ ዘረባ ምስ ሰምዑ ተጣዒሶም በጃኻ ኣይትሕደገና እናበሉ ብሰላማዊ ሰልፍን ካልእ ወፍርታትን ብሰፊሕ ክልምንዎ ጀመሩ። ፕረዚደንት ሃገር ማውሪዚዮ ማክሪ ኣብቲ እዋን ሜሲ ካብ ፈጣሪ ዝተዋሃበና ህያብ ስለ ዝኾነ ብግቡእ ክንከናኸኖ ይግባእ ክብል እንከሎ ኣመሓዳሪ ከተማ ቦነስ ኣይረስ ሆራሽዮ ሮድሪገዝ ድማ ሜሲ ንውሳኔኡ ዳግመ ግምት ክገብረሉ ብምሕፃን ባህ ንኸብሎ ኣብታ ከተማ ሓወልቲ ኣቖመሉ። ሓደ ካብቶም ሜሲ ንኽጸንሕ ጻውዒት ዘቕረቡ ን20 ዓመታት ምስ ዝተፈላለያ ክለባት ብምዃን ኩዕሶ ድሕሪ መቕልዑ ጫሙኡ ሰቒሉ ኣብቲ እዋን ን1 ዓመት ብጽምዋ ተዋሒጡ ኮፍ ኢሉ ዝነበረ ኣርጀንቲናዊ ሊዮነል ስካሎኒ እዩ። ንሱ ኣብ ደሴት ማዮርካ እትርከብ ሶን ካልዮ ዝተባህለት ኣማተራዊት ጋንታ ንናእሽቱ ተጻወታ ንኽዕልመላ ሕቶ ቐሪብላስ ስርሑ ጀሚሩ ነበረ። ኣብ ልምምድ ውዒሉ ናብ ቤቱ ምስ ተመልሰ ሜሲ ካብ ጋንታ ኣርጀንቲና ከም ተሰናበተ ሰምዐ። ሜሲ ብትሽዓተ ተጻወቲ ኣንጻር ጋንታ ተኸቢቡን ከሎ ዘርኢ ስእሊ ኣብ ትዊተር ብምልጣፍ ድማ ነታ ስእሊ እዛ ስእሊ ብዙሕ ትዛረብያ እሞ ሓደራኻ ሜሲ ንኣርጀንቲና ይትሕደጋ ዝብል ጽሑፍ መሰነይታ ገበረላ። ሜሲ ድማ ካብ መላእ ህዝቢ ኣርጀንቲና ዝመጽኦ ምሕጽንታ ስለ ዝኸበዶ ድሕሪ 2 ወርሕ ውሳኒኡ ብምቕያር ናብታ ሃገራዊት ጋንታ ተመልሰ። ተመሊሱ ድማ ኣብ መጻረይ ግጥማት ንዋንጫ ዓለም 2018 ኣብ ሰንኮፍ ወዲቓን ዝነበረት ኣርጀንቲና ካብቲ ኣትያቶ ዝነበረት ዓዘቕቲ ኣገላጊሉ
ንሩስያ ዝወስድ ትኬት ከም እተቆርጽ ገበረ። ኣብዚ ዋንጫ ዓለም ሜሲ ጎልን ቀረብ ጎልን ኣበርኪቱ እኳ እንተነበረ ብኣሰልጣኒ ጆርጆ ሳምፓዮስ ተመርሐት ሃገሩ ግን ኣብ መድረኽ ኣውዲእካ ምሕላፍ 16 ሃገራት ነቲ ውድድር ብዝተዓወተትሉ ፈረንሳ ተረቲዓ ካብ ሩስያ ተፋነወት። ነታ ጋንታ ድማ እቲ ቀድሚ 2 ዓመታት ሓደራ ንኣርጀንቲና ይትሕደጋ ኢሉ ንሜሲ ዝተላበቦ ሊዮነል ስካሎኒ ብግዝያውነት ተረከባ። ትማሊ ንኣርጀንቲና መሪሑ ዋንጫ ዓለም ጨበጠ ስካሎኒ ኣብቲ እዋን ነዚ መልእኽቲ ክሕልፍ እንከሎ ከም ተራ ኣርጀንቲናዊ ስምዒቱ ገሊጹ እምበር ድሕሪ 2 ዓመታት ንመዝነት ምስልጣን ኣርጀንቲና ክሕዝ ምዃኑ ይፈልጥ ኣይነበረን። ኣብ ወርሒ ሰነ 2019 ስካሎኒ ንሜስን ብጾትን ሒዙ ንውድድር ኮፓ ኣሜሪካ ናብ ብራዚል ገሸ። ኣብዚ ሜሲ ብቕዓቱ ለጠቕ ኢሉ ዝተረኣየሉ ውድድር ኣርጀንቲና ኣብ ፍርቂ ፍጻሜ ብብራዚል ድሕሪ መቕፅዓ ንደረጃ ብዝተገብረ ጸወታ ንቺለ ሲዕራ ሳልሳይ ተርታ ተሰርዐት። ድሕሪ 2 ዓመታት ኣብ 2021 ብራዚል ደጊማ ኮፓ ኣሜሪካ ኣብ ዘእንገደትሉ ሜሲን ብጾትን ነዛ እንጋዲት ሃገር ሓደ ባዶ ኣውዲቖም ዋንጫ ኣልዓሉ። እዛ ብልጫ እዚኣ ኣርጀንቲና ድሕሪ 1993 ኣብ ሓደ ዓበ ውድድር ጨበጠታ ፋልመይቲ ጽዋእ ክትከውን እንከላ ንሜሲ ድማ ማልያ ናይዛ ብላ ኣልፒቸለስተ ትፍለጥ ሃገር ተኸዲኑ ዘለዓላ በቑሪ ዓባይ ዋንጭኡ ነበረት። ብዘይካዚ ሜሲ ኣብዚ ውድድር ዝበዝሐ ምዝጋብ ሸቶን ብሉፅ ተፃዋታይን ብምዃን ተወሰኽቲ ካልኦት ሽልማታት ሰፍሰፈ። ኣርጀንቲናውያን ነዚ ዓወት እዚ ነታ ቀንዲ ናይ ኩዕሶ መቐናቕንቶም ዝኾነት ብራዚል ሲዕሮም ዝረኸብዎ ብምዃኑ ኣመና እኳ እንተሕጐሶም ንዋንጫ ዓለም ካብ ዘይርእይዋ 35 ዓመታት ብምቑፃሮም ግን ብሓፈሻ ብጋንቶም ብፍላይ ድማ በቲ ብክለብን ብውልቅን ደረጃ ኣብ ኩዕሶ ኣሎ ዝበሃል ጽዋእትን ክብርታትን ሓፊዙ ከበቅዕ ዋንጫ ዓለም ግን ጭሕሚ ሰበይቲ ዝኾነቶ ዝፈትዎ ሜሲ ሙሉእ ብምሉእ ዕጉባት ኣይነበሩን። ብተወሳኺ እውን ምስ ዲያጎ ማራዶና ብምውዳር እቲ ንዕኡ ዝግባእ ክብሪ ወትሩ ምስ ነፈግዎዮም። ብዘይካዚኦም ኣብ ዝተፈላለየ ኩርናዓት ዓለም ዝርከቡ ገለ ሰዓብቲ ኩዕሶ እግሪ ወይ ከዓ ብስፖርታዊ ዓይኒ ተጻይ ዝኾኑ ወገናት ሜሲ ከም ፔለን ማራዶናን ናይ ኩሉ እዋን ብሉፅ ተጻዋታይ ክበሃል ተዳ ኮይኑ ዋንጫ ዓለም ኣብ ከብሑ ከቐምጥ ኣለዎ ካብ ዝብሉ ዓመታት ኣቕፂሮም ነበሩ። ሓሽከት ዝቝጸሩ ብልጫታት ኣብ ከብሑ ዘንበረ ሜሲ በዚ ሕሜታን ጸቕጥን ተደሪኹ ጥራይ ዘይኮነ ከም ሓደ ተጻዋታይ ኩዕሶ እግሪ እውን ነዛ ኣዝያ ተባሃጊትን ዝበረኸ ስም ዘለዋን ጽዋእ ብኢዱ ንኽድህስስ ናይ ነዊሕ ዓመታት ሕልሙ ኮይኑ ይጸኒሑ። ስለ ዝኾነ ኸዓ ዕድሚውን መጻኢውን ኣብ ግምት ምእታው ነዚ ሕልሚ እዚ ንምትግባር ልዕሊ ዝኾነ እዋን ሎማ ዓመት ቆሪጹ ናብ ቀጠር ወፈረ። ኣርጀንቲና በታ ክንደይ ጎል ኮን ትስከም ትኸውን ተባይላ ኣዝዩ ትሕት ዝኾነ ግምት ዝተዋህባ ስዑድ ዓረብ ኣብ ፋልማይ ግጥማ 2-1 ምስ ተሰዓረት ኣደዳ ላግፅን ባጫን ኮነት። ደገፍታ ግን ነታ ኣብ 2010 ኣብ ናይ መጀመርያ ግጥማ ተሳዒራ ኣብ መወዳእታ ግን ተዓዋቲት ናይቲ ውድድር ምዃን ጋማ ሻምፒዮን ንዝኣሰረት እስጳኛ ብምዝካር ዘለፋና ካብዚ ውድድር ምስተኣልየት ይኾነልና ሕጂ ግን ኣብ ጎና ንኹን ብምባል ተስፋ ይቆረጹን። እታ ጋንታ ድማ ሜሲን ብጾትን ብዝገበርዎ ቃልሲ ስዒበን ንዝገጠማ ሜክሲኮ፣ ፖላንድ፣ ኣውስትራልያ፣ ኔዘርላንድን ክሮኤሽያን ሓምቲላ ኣብ ግጥም ፍጻሜ ደበኽ በለት። ንኣርጀንቲና ኣብ ፍጻሜ መጋጥምታ ኮይና ዝቐረበት ጋንታ ፈረንሳ እያ። ፈረንሳ ቀድሚ ናብዚ ውድድር ምምፃን እዚ ውድድር ምስ ተጀመረን ከም ንጎሎ ካንቴ፣ ፖል ፖግባ፣ ካሪም ቤንዛማ፣ ሉቃስ ሃርናንደዝ፣ ፔረንሰል ኪምባምቤ፣ ማይክ ማይግናን፣ ክሪስቶፈር ንኩንኩን ዝኣመሰሉ ብርክት ዝበሉ ወሰን ተፃወታ ብማህረምትን ብሕማምን ከሲረያ። ይኹን እምበር እዚ ጸገም ከይዓገታ ብዓቕሚ ሰብ ከይተሸገረት ንኣውስትራልያ፣ ዴንማርክ፣ ፖላንድ፣ እንግሊዝ፣ ሞሮኮ ዲኻ ብቱኒዝያ ድማ ተሳዒራ ንዋንጫ ምስ ኣርጀንቲና ክትፋለም ድልውቲ ኾነት። ፕሬዚደንት ብራዚል ሉላ ዳ ሲልቫ ንፕሬዚደንት ኣርጀንቲና ኣልቤርቶ ፈርናንደዝን ንፕሬዚደንት ፈረንሳ ኢማኑኤል ማክሮንን ሃገራቶም ናብ ፍጻሜ ምስ ሓለፋ ጽቡቕ ዕድል ይግበረልኩም ኢሉ ኣብ ትዊተር ሰናይ ትምኒቶም ካብ ዝለኣኹ መራሕቲ እዩ። ማክሮን ነዚ ናይ ሰናይ ትምኒት መልእኽቲ ሓዴና ዕድለኛ ክኸውን እዩ መና ዕድለኛ ከም ዝኸውንካ ሰንበት ክንርኢና ዝብል መልሲ ክህበሉ እንከሎ ፈርናንደዝ ድማ ንማክሮን ኣብ ሰደዶ ናይ ትዊተር መልእኽቲ ዝተኸበርካ ኢማኑኤል ማክሮን ዓርከይ ኣብ ልዕሊኻ ዓብ ፍቕሪ ኣለኒ ብዘይካ ሰንበት ንመጻይ ጽቡቕ ይምነኢልካ በሎ። ማክሮን ብወገኑ ብሰንበት ቀድሚ ግጥም ንፈርናንደዝ ዕርክነተይ ምስ ላቲን ኣሜሪካን ኣርጀንቲናን ኣቦቱ ኮይኑ ብዛዕባ ናይ ሎም ምሸት ውፅኢት ግን ኣቐዲመ ይቕሬታ ይሓትት ኣሌለብሉ ወይ ከዓ ሰማያውያን ንቐድሚት ዝብል መልሲ ብምሃብ ብዓወት ፈረንሳ ኣርጀንቲናውያን ክሓዝኑ ምዃኖም ኣተንቢህሉ።
ንግጥም ፍርቂ ፍጻሜ ሃገሩ ኣብ ቀጠር በኣካል ዝተዓዘበ ማክሮን ነቲ ናይ ፍጻሜ ግጥሙን ኣብ ስታድየም ተረኺቡ ዝተኸታተሎ ክኸውን ከሎ ፈርናንደስ ከዓ ነቲ ፀወታ ብሚልዮናት ምስ ዝቑፀሩ ህዝቡ ኣብ ዓዲ ኮይኑ ከም ዝርእዮ ብምሕባር ኣብ ቀጠር ንዝተረኽቡ ተፃወቱን ደገፍቶምን ሰናይ ተመንዩ። ኣርጀንቲና ናብ ፍጻሜ ምስ ሰገረት ትኬት ዘለዎም ጥራይ ዘይኮኑ ብዓሰርታት ኣሽሓት ዝቑፀሩ ትኬት ዘይብሎም ዜጋታት ሃገር እውን ናብ ቀጠር ከም ውሕጅ ወሓዙ። ቁፅሮም ድማ ልዕሊ 50,000 ከም ዝግመት ይሕበር። ብዘይካዚ ብርክት ዝበሉ ደቂ ኣንጋዲት ሃገር ቀጠርን ካብ ካልኦት ሃገራት ዓረብ ዝመፁ ደገፍትን እውን ኣብ ጎና ብምዃን ብእዋኑ ኣብቲ ኣስታት 89,000 ተዓዘብቲ ዝሕዝ ስታድየም ሉሳይል ኣይኮኒክ ቦትኦም ሓዙ። ኣርጀንቲና ሃገር ብሃገራ ናብ ጎደናታት ግምጥል ኢላ ዝወፀት ክትከውን ከላ ብፍላይ ኣብ ከባቢ ሓወልቲ ቦነስ ኤረስ ብንግኡ ዝተጨርሐ ሓፋሽ ንምድሪ ዝኸድን ነበረ። ዜጋታት ፈረንሳውን ሲዕሮም ይኹኑ ተሳዕሮም ኣብ ጎደናታት ክወፁ ምዃኖም ስለ ዝተፈልጠ ፀጥታ ንምሕላው ኣብ ዝተፈላለያ ከተማታት ሃገር ከባቢ 14,000 ኣባላት ፖሊስ ክምድቡን ከለው ካብዚኦም እቶም 2,750 ጥራይ ኣብ ከተማ ፓሪስ ተዋፈሩ። ኣብቲ ዝደመቐ ጽምብል ክካየደሉ እዩ ተባሂሉ ትፅቢት ዝተገብረሉ ኣደባባይ ሻንዘሊዜ ዝርከቡ ሰብ ትካላት ኣዋኒኖም ጉድኣት ከይወርድ ምስጋእ ትካላቶም ውሕስ ዝኾነሉ ቅድመ ጥንቃቐታት ኣቐዲሞም ገበሩ። ኣብ ከተማ ፓሪስ ኣርጀንቲን ዝተሰምየ መዕረፊ ወይ ከዓ ፌርማታ ኣገልግሎት መጓዓዝያ ባቡር ትሕተ ምድሪ ብቕድሚት ማለት ሰንበት ብምኽንያት ትግጥም ፈረንሳ ዝብል መተካእታ ሽም ተዋሂቦ ውዒሉ። ኣብ ስታድየም ሉሳይል ኣይኮኒክ እውን ከም ኣርጀንቲናውያን ዓሰርታት ኣሽሓት ይኹኑ ዳ እምበር በሽሓት ዝቑፀሩ ፈረንሳውያን ዓወት ጋንቶኦም ንኸስተማቕሩ ተረኺቦም ነበሩ። ኣፍቀርቲ ኩዕሶ እግሪ ይኹን እዚ እዋናዊ ዛዕባ ጽዋዕ ዓለም ስሒቦም በዚ ውድድር ዝተማረኹ ስምዒት ስፖርት ዘይነበሮም ክፋላት ሕብረተሰብ ካብ ረቡዕ 14 ታሕሳስ ምሸት ጀሚሮም ብህንጥዩነት ክጽበይዎ ዝቐነዩ ግጥም ኣርጀንቲናን ፈረንሳን በቆጻጽራ ኤርትራ ልክዕ ሰዓት 6 ጋምሸት ብፊስካ ፖላንዳዊ ዳኛ ሳይመን ማርቺያንክ ተጀመረ። ኣብ ቀዳማይ እብረ ኣርጀንቲናውያን ንፈረንሳውያን ከም ሰበይቲ ሎጥ ናብ ዓንዲ ጨው ብምቕያር ኣብ መበል 23 ደቓይቕ ሊዮነል ሜሲ ካብ ፍጹም ቅላዕ ብዘእተዋ ጎል 1-0 መርሕዎም። እዛ ጎል ንሜሲ ኣብ ሓደ ውድድር ዋንጫ ዓለም ኣብ ግጥማት ምድብን ኣብ ኩሉ መድረኻት ኣውዲቕካ ምሕላፍን ሸቶ ዘቑፀረ እንኮ ተፃዋታይ ንኽኸውን ኣብቅዓቶ። ብድሕሪ 13 ደቓይቕ ኤንጂል ዲማርያ ብንኡድን ውህዱን ምቅባል ደጋንቱ ረኺቡ ኣብ ሰኪዕት ብዝዕለባ ኩዕሶ ኣርጀንቲና ንፈረንሳ 2-0 በሊፃ ናብ ዕረፍቲ ኣምርሐት። ኣብዚ ቀዳማይ እብረ ኣርጀንቲና 6 ፈተናታት ንጎል ክትገብር እንከላ ፈረንሳ በንጻሩ ዝኾነ ይኹን ኩዕሶ ናብ ልዳት ኣርጀንቲና ኣይለኣኸትን። ኣብ ካልኣይ እብረ እውን ዓብላልነት ኣርጀንቲና ዝቐጸለ ክኸውን ከሎ ፀወታ ክውዳእ 10 ደቓይቕ ክሳብ ዝተርፎ ብዓወት ኣርጀንቲና ዝውዳእ ይመስል ነበረ። እንተኾነ ግን ኣብ መበል 80 ደቓይቕ ፈረንሳ ፍጹም ቅላዕ ተዋሂባ እሞ ኪልያን ምባፔ ሃሪሙ ከይተጋገየ ኣብ መዓላው ዓላ። እዛ ጎል ንዓብላልነት ሚዛን ፀወታ ካብ ኣርጀንቲና ናብ ፈረንሳ ዛዝያ ንፈረንሳውያን ፍናን ወሰኸትሎም። ከም ውፅኢት ናይዚ ድሕሪ 95 ካልኢታት ምባፔ ካብ ቹራም ንዝመፀቶ ኩዕሶ ኣብ ኣየር እንከላ ኣላታን የብላን ኣትሪሩ ብምህራም ኣብ ሰኪዕት ኣርጀንቲና ኣሰራሰራ። ምባፔ በዛ ዳሕረወይቲ ጎል ብሓንቲ ወንጭፍ ንኽልተ ዑፍ ከም ዝበሃል 2 ሸቶታት ወቕዐ። ብሓደ ወገን ንጋንቱ ማዕረ ክገብራ እንከሎ ብኻልእ ወገንካ ብብዝሒ ጎል ሽልማት ወርቃዊ ጫማ ንምዕታር ኣብ ዝግበር ውድድር ብድምር 8 ጎላት ምጽሓፍ ንሜሲ ብሓንቲ ሸቶ ሓለፎ። ብድሕዚ ዝተወሰኸ ጎል ስለ ዘይነበረ ምዱብ ናይ ፀወታ ግዜ ኣኺሉ ዳኛ ፊስካ ነፍሐ። ሒደት ደቓይቕ ዕረፍቲ ድሕሪ ምሃቡ ክልቲአን ጋንታታት ኣብ ተወሳኺ ናይ 30 ደቓይቕ ፀወታ ተጸምዳ። እዚ ተወሳኺ ግዜ 18 ደቓይቕ ምስ ተላዕሎ ሜሲ ሓላው ልዳት ፈረንሳ ኢጎ ኢሎሪስ ንዝተፍኣ ኩዕሶ ኣዳጊሙ ንኣርጀንቲና ዳግማይ መሪሕነት ኣትሓዛ። ሕጂ እውን ፀወታ ተፈጺሙና ተባሃለ ኣብ ሙት ሰዓት ተፃዋታይ ኣርጀንቲና ሞንቴል ክከላኸል ክብል ንኩዕሶ ብኢዱ ስለ ዝመለሳ ፈረንሳ ፍጹም ቅላዕ ረኸበት። ምባፔ ሓላፍነት ወሲዱኻ ኣብ ታሪኽ ግጥም ፍጻሜ ዋንጫ ዓለም ኣብ 1966 ምዃኑ 3 ጎላት ምእታው ሃትሪክ ሰሪሑ ምስ ዝነበረ እንኮ ተፃዋታይ እንግሊዛዊ ጂዮፍ ኸርስት ብማዕረ ብኽብሪ ተፀውዕ ጎል ኣተወ። ንኣርጀንቲናውያንን ደገፍቶምን ድማ ካብ ናይ ዓወት ሕልሞም ደጊሙ ከለፎም። እቲ ንተዓዘብቲ ልቦም ክሳብ ትሰቱኽ ማሪኹ ዘምሰየ ፀወታ ድማ 3-3 ተፈጸመ። ካብ ክልቲአን ጋንታታት ሓዲአን ግድን ነታ ዋንጫ ከተልዕላ ስለ ዝነበራ ግን ንመፍለይአን ፍጹም ቅላዕ ተዋህበን። ብወገን ኣርጀንቲና ዝቐልዑ ኩሎም ሜሲ፣ ዲያባላ፣ ፓራዳዝን ሞንቴልን ነታ ኩዕሶ ሸቶ ኣረምዋ። ካብ ፈረንሳ ምባፔን ሞዋኒን ክእትውን ከለው ንቕላዕ ኮማን ሓላዊ ማዕጾ ኤሚልያኖ ማርቲነዝ ኣድሓና። ቹዋማኒ ዝሃረማ ድማ ንግዳም ከደት። ኣርጀንቲናኻ 4-2 ዝኾነ ውፅኢት ብምርታዕ ድሕሪ 36 ዓመታት ምስ ጽዋዕ ዓለም ደጊማ
ፊት ንፊት ተጋጠመት። ካብ 2006 ዓመተ ምህረት ጀሚሩ ነዛ ዋንጫ ሃሰው ዝበላን ዘናድያን ሜሲ ወገኑ ኣብቲ ኣብ ውድድር ዋንጫ ዓለም ንመበል 26 ግዜ ተጻዊቱ ብብዝሒ ምስላፍ ክብረ ወሰን ዝሓዘሉ ምሸት ብንጉስ ቀጠር ታሚም ቢን ሐማድ አልታኒ ኣብ ዝባኑ ዝተነብረሉ ቤሽት ዝተሰምየ ኣብ ኩና ዝተዓወቱ ቀጠራውያንን ንጉሳውያን ቤተሰብ ሃገርን ዝለብሶ ካባ ተኸዲኑ ከስዕማን ከሰራስራን በቕዐ። በዚ ድማ ነፍቀርቱ ፍሳ ክዕስሎም ከሎ ንሓመይቱን ንጽርድታቱን ኣፎም ለጎሞም። ከም ውፅኢት ናይ ዝዓወት ደጊም ኣብ ሃገሩ ብደቂ ዓዱ ማዕረ ማራዶና ክኽበር እዩ። እዚ ብሉፅ ተጻዋታይ ናይዚ ውድድር ብምዃን ወርቃዊ ኩዕሶ ዝተሰለመ ወዲ 35 ዓመት ስፖርታዊ ነቶም ከም ማራዶናን ፔለን ከም ናይ ኩሉ እዋን ብሉፅ ክንሰርዖ ዋንጫ ዓለም ክዓትር ኣለዎ ብምባል ንብሉፅነቱ ከናእሱ ዝፍትኑ ዝነበሩ ወገናት እውን ከከሻምሽሉ ዝኽእሉ ኣርእስቲ ወይ ከዓ ዛዕባ ነፊግዎም ኣሎ። ሜሲ ድሕሪ ዝዓወት ኣብ ዝሃቦ ቃል ካብታ ሃገራዊት ጋንታ ከም ዘይፋኖ ዝሓበረ ክኸውን ከሎ ኣሰልጣኒኡ ኸ ማዕፁ ክሳብ ዝቕፅል ዋንጫ ዓለም ንሜሲ ወትርሑ ምዃኑ ገሊጹ። ኣብ ህይወቱ ብብዙሓት ኣሰልጠንቲ ዝተገፍዐን ክሳብ እቲ ብኣስቶን ቪላ ተዓዲጉ ብቋምነት ክስለፈሉ ዝጀመረ 2020 ዓመተ ምህረት ን8 ዓመታት ካብ ክለብ ናብ ክለብ ብልቓሕ ከርተት ክብል ከፊእዎ ዝነበረን ኤሚልያኖ ማርቲነዝ ኣብ ምዱብ ፀወታታት ዘይድፈር ዋልታ ሃገሩ ብምዃኑን ጋንቱ ኣብ ፍጹም ቅላዕ ኣብ ዝቐረበትሉ በተጻወቲ ኔዘርላንድስን ፈረንሳን ዝተሃርምሉ ፍጹም ቅላዓት ኣብ ቁፅፅር እትዩ ኣብ ዓወት ጋንቱ ወሳኒ ተራብ ምጽዋቱ ኣርኣያ ዘይተንበርካኽነትን ብሩህ ተስፋን ክኸውን ክኢሉ እዩ። ብፍላይ ኣብ መበል 119 ደቂቕ ካብ ኮሎሙዋኒ ተሃሪማ መጽያቶ ብእግሩ ዘድሓና ኩዕሶ ንኣርጀንቲና ዘዕወተት እያ እንተተባህለት ካብ ሓቂ ዝረሓቐት ኣይኮነትን። ናይዚ ውድድር ብሉፅ ሓላ ውልዳት ተባሂሉ ወርቃዊ በጃይድ ሙሳዱ ኸ ኣይገርምን። ኣቐዲሙ ንሕና ንሜሲ እንቃለስ ኣናብሱ ኢና ብምባል ዝሃቦ ቃል ድማ ነቲ ሓለቓ ጋንቱ ጋማ ዓወት ኣብ ምእሳር ዝገበሮ ቃልስን ዘፍረየ ውፅኢትን ዝገልጽ እዩ። ንኣርጀንቲና እናኣለ ናብ ዝዓወት ዝመርሓ ኣሰልጣኒ ሊዮ ስካሎኒ ድሕሪ ፍሽለት ኣርጀንቲና ዋንጫ ዓለም 2018 ከም ግዜያዊ ኣሰልጣኒ ምስ ተቖፅረ ተመክሮ ዘይብሉ ተባሂሉ ካብ መጠን ንላዕሊ ተዘንጢሉ እዩ። ኣብቲ እዋን ማራዶና እውን እንተኾነ እታ ስካሎኒ ኣብ ህይወቱ ዝኸዳ እንኮ ዋንጫ ዓለም ናይ ኩዕሶ እግሪ ዘይኮነሲ ናይ ሞተር ሳይክል እያ ብምባል ሓጭጭሉ እዩ። ንሱ ግን ንዝመጾ ዝነበረ ዘለፋታትን ውርደትን ዋጋ ከይሃበ ኣብ ስርሑ ጥራይ ብምትኳር ነታ ንልዕሊ 28 ዓመታት ጽዋእ ተሓሪምዋ ዝነበረት ሃገሩ ኮፓ ኣሜሪካን ዋንጫ ዓለምን ኣግዚምዋ። ሳልኡ ድማ እቲ ከም ምልክት ሻምፒዮንነታ ኣብ ማሊኣ ዝነበረ 2 ኮኸብቲ ካብ ሰንበት ንድሓር ሳልሳይ ኮኸብ ተወሲኽዎ ኣሎ። ወዲ 23 ዓመት እምባፔ ኣብ ግጥም ፍጻሜ ሃትሪክ ሰሪሑ 2 ግዜ ተመሪሓን ዝነበረት ጋንቱ ኣማዕራሪኡ ከብቅዕ ምስታ ዋንጫ ሰኣነት ጋንታ ምስርዑ እቲ ዘይዕድለኛ ተጻዋታይ ናይታ ምሸት እዩ ክበሃል ይካል። ከም ብርክቱ ዋንጫ ዓለም ይግብኦ ነይሩ። ብ9 ጎላት ዝበዝሐ ኣመዝጋቢ ሸቶ ኮይኑ ወርቃዊ ጫማ ብምውናኑ ክንዲ ጽዋዕ ዓለም እኳ እንተዘይተባሃለ ብንኡስ መጠን ግን ዘጸናንዑ እዩ። እዚ ኣብ ቀጠር ዝተኻየደ ኣብ ታሪክ ዋንጫ ዓለም ብሓደ ቁፅሪ ዝበዝሐ ወይ ከዓ 172 ጎላት ዝተረኣየሉ ውድድር እቲ ዝበለጸ ምንባሩ ብዙሓት ዝተሰማምዕሉ ርእቶ እዩ። እዚ ናይ ብቕድሚ ትማሊ ናይ ፍጻሜ ፀወታ እውን ኣብ ታሪክ እዚ ውድድር እቲ ዝበለጸ ግጥም ፍጻሜ ከይኮነ ኣይተርፍን። ክቡራት ተኸታተልትና ንሎሚ ኣዳሊናልኩም ዝነበርና ሰሙናዊ መደብ ስፖርት ተፈጺሙሎ። ዝመጽ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን